ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ንሕና መቸም እንትርፎ ናፍቖትኩም ኣዚና ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከኣ ዓወት እንዳተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ሕጸ ብልጫን መንፍዓትን ወናኒ ፍልጥቲ ዩቲዩብ ቻነል ሄንፓስ ኢንተርቴይንመንት ዝኾነ ህቡብ ጋዜጠኛን ኤዲተርን ሄኖክ ጸሃየ ፓስታ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እንዳዘኻኸርና፣ ብቐጥታ ናብ መደብና ከነብል። ጋዜጠኛን ኤዲተርን ሄኖክ ጸሃየ ፓስታ ብሰንበት 9 ሕዳር 2025 ስነ ስርዓት ሕጸ ፈጺሙ። እቲ ጽምብል ቤተሰብ ክልቲኡ ስድራ፣ ኣዝማድ፣ ፈተውቲ ኣብ ዝተረኽብሉ ብኽብ ዝበለ መዓርግ ተፈጺሙ። ህቡባት ስነ ጥበባውያን ሃገርና ከም ቃልኣብ ተወልደ መድህን፣ ኢሳያስ ሳልሕ ራሻ፣ ዳንኤል ጸሃየ ቪላ ዝኣመሰሉ እውን እቲ ናይ ሕጸ ስነ ስርዓት ድምቀት ንኽውስኽ እጃሞም ገይሮም እዮም። ብተወሳኺ መሳርሕቱ ኣባላት እንዳ ዜና እውን ኣካል ናይቲ ሓጎስ ኮይኖም ኣብ ጎኒ ፓስታ ብምውዓል ፍቕሮምን ሓጎሶምን ገሊጾም እዮም። ብሓፈሻ ግን ዳርጋ መርዓ ክበሃል ዝከኣል ሕጸ ከም ዝሓለፈ ብኹሉ ነባሪ ኣስመራ ዝግለጽን ዝዝረብን ዘሎ እዩ። ንሕና እውን ብወገንና ከምቲ ሕጸኹም የርእየና መርዓኹም ክንብል ንፈቱ። ሄኖክ ጸሃየ ፓስታ ግን መን እዩ? ሄኖክ ጸሃየ ኣብ ኣስመራ ኣርባዕተ ኣስመራ እዩ ተወሊዱ ዓብዩ። ዕድሚኡ ንትምህርቲ ምስ ኣኸለ ናይ መባእታ፣ ማእከላይ፣ ካልኣይን ደረጃ ትምህርቱ ድሕሪ ምክትታል ንሳዋ ወሪዱ። ኣብ ሳዋ ንዓመት ዝኸውን ግቡእ ኣካዳሚያውን ወተሃደራውን ትምህርቲ ድሕሪ ምውሳድ ኣብ እንዳ ዜና ኣርካይቭ ተመዲቡ ክሰርሕ ድሕሪ ምጽናሕ፣ ኤዲቲንግ ተማሂሩ ከም ኤዲተር ኣብ ካልኣይ መስመር ኤሪ ቲቪ ተመዲቡ ከገልግል ጸኒሑን ገና ድማ የገልግል ኣሎን። ሄኖክ ጸሃየ ሓደ ካብቶም ብሉጽ ክእለትን ዓሚቕ ፍልጠትን ዝውንኑ ኤዲተራት እዩ። ንሓንቲ መደብ ርእዩ ግዜ ሂቡ ጽባቐ ኣብ ምፍጣር ዘለዎ ሓይሊ ዘገርም እዩ። ትሕዝቶ ናይታ መደብ ኣጽኒዑ፣ ናሬሽን ምስ መዐጀቢ ሙዚቃ ኣወሃሂዱ ነቲ መደብ ህይወት የልብሶ። ብፍላይ ልዑል ዝኾነ ፍቕሪ ሞያ ስለ ዘለዎ፣ ዓቕሙን ክእለቱን ንምዕባይ ብውልቁ ዝተፈላለየ ጻዕርታት እዩ ዝገብር። በዚ ጻዕርታት ተሓጊዙ ኣብዚ ሞያ ይኹን ኣብ ካልእ ዓቕሙን ክእለቱን ክብ ከብል ዝኸኣለ ሓያል ኤዲተር እዩ። ሄኖክ ኣብ ስርሑ ዘለዎ ፍቕርን ተገዳስነትን ብኣብነት ዝገልጾ እዩ። መደብ ንምጽባቕ ዳርጋ ዘይገብሮ ነገር ኣሎ ኢልካ ክዛረብ ዝከኣል ኣይኮነን። ፓስታ ብዙሕ መደባት ሰሪሑ እዩ። ኩሉ ኣብ ካልኣይ መስመር ዝስራሕ መደባት ኢድ ናይ ፓስታ ከይሓለፎ ክፍኖ ከመይ ኢሉ? እቲ ኣብ ዝተፈላለየ ኩርናዓት ዘተኮረ መደባት ከጸብቕ እውን ውሕለቱን ብቕዓቱን ከዕብዮ ኣኽኢልዎ እዩ። ሄኖክ ካልእ ዝፈትዎን ዝያዳ ዘድምዓሉን ሞያ እውን ኣለዎ። እሱ ኸኣ ሞያ ጋዜጠኝነት እዩ። ኣብ ሚኒስትሪ ዜና ካልኣይ መስመር ኣብ ምቕራብ ምልላይን መደባት ንንውሕ ዝበለ እዋን ሰሪሑ እዩ። ኣብቲ ኣጋጣሚ ፓስታ ብፍሉይ ናይ ኣቀራርባ መደባት ክእለትን ከም ዘለዎ ኣመስኪሩ እዩ። ትሕዝቶ መደባት ብዝግባእ ፈሊጡ፣ ግዜ ፈልዩ ክሓስብን ክመራመርን ድሕሪ ምሕዳር፣ ነቲ መደብ ዝኸውን ወካልን ገላጽን ቃላት ገይሩ የላልዮ። በዚ ተሓጊዙ ብዙሓት ሰዓብትን ኣድነቕትን ክረክብ ክኢሉ እዩ። ፓስታ ዝያዳ ናይ ጋዜጠኝነት ዓቕሙ ዘመስከረ ግን ሄንፓስ ኢንተርቴይንመንት ትብል ናይ ውልቁ ዩቲዩብ ቻነል ምስ ከፈተ እዩ። ነዛ ቻነል ንምብልጻግ ሄኖክ ብዙሕ ጻዕርን መስዋእትን ከፊሉ እዩ። ብዙሕ ላዕልን ታሕትን ብምባል መሰረት ኣንቢሩ ቀጻልነት ናይዛ ዩቲዩብ ቻነል ኣረጋጊጹ። ዋሕዚ ዘለዎም መደባት ከየባተኸ ብምድላው ሓንሳብ ንሓዋሩን ንቻነሉ ሄንፓስ ኢንተርቴይንመንት ሓደስቲ መደባትን ኣርእስታትን ዘይሰኣና ህብብቲ ቻነል ገይርዋ እዩ። ኣብ ውሽጢ ውሑዳት ናይ ስራሕ ዓመታት ጥራይ ከኣ ብዙሓት ደገፍትን ኣፍቀርትን ክረክብ ክኢሉ። ጻዕርን ሓርኮትኮትን ዝመለለይኡ ፓስታ ምስ ዘለዎ ናይ ስራሕ ወንን ድሌትን ካብ እዚ ዘለዎ ደረጃ ክዓቢ ምዃኑ ከኣ ዘጠራጥር የለን። ፓስታ ብዘለዎ መደብ ናይ ምምንጫው ዓቕሚ ዝልለ ሰብ እዩ። ኣብ ዝኾነ ኣጋጣሚ ዘመንጭዎም ሓሳባት ዝተፈላለዩ ኮይኖም ንውሽጣዊ ዓቕሙን ብቕዓቱን ዝገልጹ እዮም። ፓስታ ንነገራት በቲ ኩሉ ሰብ ዝጥምቶ ሸነኽ ዘይኮነ ዝርኢ ፍሉይ ኣረኣእያ እዩ ዝውንን። ኣብ ርእሲ እዚ ኣተኲርካ ናይ ምዕዛብን ጽን ኢልካ ናይ ምስማዕን ብልጫ እውን ኣለዎ። እዚ ምስቲ ናይ ርእየት ዓቕሙ ኣወሃሂዱ ኣብ መደባቱ የካትቶ። እዚ ድማ ነቶም ኣብ ዝተፈላለየ እዋን ዝሰርሖም መደባቱ ሓይልን ድርዕን ብምዃን መልክዕ ይህቦም። እዚ ኸኣ ምስጢር ዕዉት ጉዕዞን ፓስታን ቻነሉን ሄንፓስ ኢንተርቴይንመንትን ምዃኑ ብዙሓት ሰባት ይሰማምዑ። ፓስታ ኣብ ባህልን ክብርን ሕብረተሰብ ጽቡቕ ዝኾነ ርድኢት ኣለዎ። ብዝተኻእለ መጠን እውን ኣብ መደባቱ ክሕልዎ እዩ ዝፍትን። ካብዚ ሓሊፉ እውን ብዙሕ ንባህልናን መንነትናን ዘንጸባርቕ መደባት ሰሪሑ እዩ። ብመንገዲ መደባቱ ኣቢሉ ዝያዳ ንምንጽብራቑን ንምልላዩን ክሳብ ሕጂ ይጽዕት ኣሎ። መደባት ፓስታ ኣብ ውሽጢ ኣስመራ ጥራይ ዝተሓጽረ ኣይኮነን። ንመደቡ ብቑዕ እንተኾይኑ ጥራይ ክሳብ ዝረሓቐ መሬት ሃገርና ኸይዱ ክሰርሕ ጸገም የብሉን። ኣብ ዝተፈላለየ ቦታታት ሃገርና ብምኻድ ከኣ ብዙሓት ኣብነታውያን ሰባት ሓሳባቶም ንኽህቡ ዕድል ከፊቱሎም። ነቶም ኣብ ዞባታት ዘለዉ ብዙሕ ዕድል ናይ ቻነላት ዘይረኽቡ ዜጋታት እውን ዓቕሙ ብዘፍቅዶ መንገዲ ክድህስሶምን ከሳትፎምን ጻዕርታት የካይድ እዩ። ኣብ ንኡስ ዞባ ድባርዋን ፎሮን ዝሰርሖም መደባት ከኣ ኣብነት ናይዚ እዮም። ክእለት ኣቀራርብኡ መሳጢ እዩ። እቲ ኣብቲ መደቡ ተዓዲሙ ዘሎ ጋሻ ፈኺስዎን ናጽነት ተሰሚዕዎን ክቐርብን ሓሳቡ ክገልጽን ደስ ዘብል ሃዋህው ይፈጥረሉ። መታን ሰባት በቲ መደብ ክሓስቡ ካብ ቁም ነገር ወጻኢ ብዋዛን ተረካቢ ዘረባን ገይሩ ሰሓቢ ይገብሮም። ዝሓቶም ገለጽትን ፈተሽትን ሕቶታት ኣብቲ መደብ ዘይተመለሰ ሕቶ ንኸይህልወካ ዝገብሩ እዮም። ካብ ሰባት ዝመጽኡ ሓሳባትን ርእይቶን ስለ ዝቕበል እውን መደቡ ካብ ግዜ ናብ ግዜ ናብ ምሉእነት ዝተጸግዐን ናይ ህዝብን ክኸውን ገይርዎ እዩ። እዚ ኸኣ ቀንዲ ሓይሊ ዕቤት ቻነሉ ምዃኑ ይግለጽ። ብፍላይ ኣብታ ዝኽሪ ፍቕሮም ትብል ተፈታዊት መደቡ ብዙሓት ኣብ ፍቕርን ሓዳርን ዝተዓወቱ ሰባት ብምዕዳም ሰባት ንኽመሃሩ ክፈልጡን ክምከሩን ገይሩ እዩ። ኣብቲ መደብ ምሉእ ስእሊ ፍቕርን ሓዳርን ኣርእዩ ኣብ ፍቕሪ ይኹን ሓዳር ንዘለዉ መንእሰያት ትርጉም ፍቕርን ሓዳርን ዝምህር እዩ። ኣብታ መደብ ዝዕደሙ ዝተፈላለዩ ተመክሮ ዘሕለፉ ሰብ ሓዳር እውን ነቲ መደብ ሰሓብን መሳጥን ይገብርዎ። እቶም ብቓላት ይኹኑ ብስእሊ ክግለጹ ዘይክእሉ ቃል ኪዳን ንምሕላው፣ ምምልላእ፣ ምትሕልላው፣ ምክብባር፣ ምድግጋፍን እውን ኣብቲ መደብ ክንጸባረቑ ንሪኦም። ሰሓብነትን ጽልዋን እቲ መደብ ከኣ ብተረኣይነትን ኣብኡ ዝጸሓፍ ርእይቶን ኣቢልካ ጥራይ ምግንዛብ ይከኣል። እዚ ህርኩትን ተውለን ዝኾነ ጋዜጠኛን ኤዲተርን ፓስታ ኣብ ክልቲኡ ሞያ ተፈቲኑ ኣድማዒ ዝወፀ በዓል ራእይ ሰብ እዩ። ወትሩ ሓድሽ ነገር ንምፍጣር ከኣ ኣብ ቀጻሊ ጻዕርን ሓርኮትኮትን ይርከብ። ካብቲ ቅድሚ ሕጂ ዝሰርሖ ዝነበረ ንላዕሊ ኣወርጺጹን ኣዋሕሊሉን መደባት ክቐርብ ከኣ ዓቢ እምንቶ ኣለዎ። ክፉት ናይ ስራሕ ሸውሃት ዝውንን ሰብ ብምዃኑ እውን እቲ ካልእ ጽባቐ ፓስታ እዩ። ንኽልቲኡ ሞይኡ ንምዕባይ ዝተፈላለዩ ጻዕርታት ክገብር እውን ይረአ እዩ። ብሓጺሩ ግን ዕቤት ቻነሉ ሄምፓስ ኢንተርቴይንመንት ንራእይ፣ ጠመተ፣ ኣረኣእያን ሓሳባትን ፓስታ ዝገልጽ እዩ። ኣብ መወዳእታ ፓስታ በዚ ተበጊስዎ ዘሎ ቅልጡፍ ናህሪ ስጉምቱ ከይቀየረ ክቕጽልን ከም ቀደሙ መደባቱ ሰባት ክምህርን ክምዕድን ድሌት ናይ ኩሉ ሰብ እዩ። ኣብ ስርሑ ዝያዳ ጽዒሩን በርቲዑን ብተመክሮ በሲሉን ካብዚ ዝበልጽ መደባት ክሰርሓልና ምዃኑ እውን ዘጠራጥር ኣይኮነን። ኩሉ እቲ ዓቢ ናይ መጻኢ መደባቱ ከም ትምኒቱ ኣብ ግብሪ ተተርጒሙ ክንሪኦ ኸኣ ዓቢ ተስፋ ኣለና። ከምቲ ኣቐዲምና ዝገለጽናዮ፣ ሕጸ ፓስታ ገፊሕን ብላዕ ወስተ ዝነበሮን ጽቡቕ ውራይ ሓሊፉ። ኩሉ እቲ እኽለ ማይን ትሕዝቶን ኣቤት ውራይ ዘበለ እዩ ነይሩ። ካብ ምሒር ሰብ ምብዛሕ እቲ ገፊሕ ዳስ ዝጸበበ ክመስል ገይርዎ። ዓይንኻ ትደፈን ዝብሎ ዘይብሉ ኩሉ ፈታዊኡ ምዃኑ እውን ጽምብል ሕጸ ተዓዚብካ ምግንዛብ ይከኣል። በዚ ኣጋጣሚ ደጊምና ደጋጊምና ንጋዜጠኛን ኤዲተርን ሄኖክ ጸሃየ ፓስታ እንቋዕ ሓጎሰካ፣ ከምቲ ሕጸኹም የርእየና ኣበባኹም ክንብሎ ንፈቱ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና፣ ንእትደልይዎ መደብ ኣብ ኮመንት ክትጽሕፉልና እንዳተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጻኩም፣ ሰሰናዩ ንኹልና።